ናብ ናይ ሎማዓንቲ ቪድዮ ክንሰግር ኢና። ቢንያም ግርማይ ጽባሕ መዛዘሚ ውድድር ኣለዎ። برافو يا جرماي، جرماي انطلق، جرماي انطلق يا جماعة. هذا البطل الأرتيري بالفعل أخذ الآن جرعة. ሓንቲ ሓጻር ስብከት። ኣብ መወዳእታ ቢንያም ግርማይ ኣብ ዓወቱ ስብከት ሰቢኹ እዩ ኢሎም ዝኣመኑ ንዕኦም እያ መሲላቶም ዘላ። በታ ስብከት እዚኣ ትመስል ኢሎም ዘርኣዩና መምህር ከኣ እኒአው፣ ንስምዓዮም። ሰበኻ ኣላቶ። እዛ ሰበኻ እዚኣ እዚኣ እያ። ዝረኣኹማ እዛ ልዕሊ ስብከት እያ ንዓይ። ማዕተብ። እዚኦም ትርእይዎም ዘለኹም ከኣ ማዕተብ ዋላ ይግበር ዋላ ከምዚ እንታይ እዩ ዝበሃል ይበል እምበር፣ ቢንያም ግርማይስ ኣነ ፈልጠልኩም እየ ኣባል 666 እዩ ኢሎም ይጽውዑልና ኣለዉ። ገይሩ ከምዚ ገይሩ ማዕቲብ ኢልኩም ንዓና ከይተእምኑና። ባባ ባባ፣ ኣታ ንዓ ዲያቆን ተኾንካ ገለ ዝክር ወይ ጥምቀት ወይ ከምዚ ቅነ ናይ መርዓ ተረፍ መረፍ ገለ ከምኡ የለን፣ ዘወር ዘይትብልኻ። ልክዕ ድማ ምስ ሰዓረ ከምዚ ገይሩ ቢንያም ከምዚ ክገብር ሪኢኹም ኣለኹም። ሰለስተ ወፅኤ፣ ሰለስተ ሰለስተ ትፈልጠን ዶ? ከምዚ ዝብል እኮ ኣባል 666 እምበር ኣባል ክርስትና ኣይኮነን። ካብታ መኽፈልትኻን ሕምባሻኻን ኣይትውፃእ፣ ኣብኣ እንዶ ኮፍ በል። ኣብኣ እንዶ ከብድኻ ዝመፃ ቁርሲ እውን እንዳቐርመድካ እንዶ ኮፍ በል። ነቲ ሳይንስ እንተዘይገይሩ ካብታ ጋንታ ከም ዝስጎግ ፍለጥ። ሰብኣይ ሳይ ኮነትን ዝዛረብ ዘላ ኣብ ውሽጣ ሰልጠነ ኣሎ። ሰልጠነ ውፃእ እብለካ ኣለኹ ካብዚ ውሽጢ እዛ ሰብኣይ ብሽም ሞካምቦ ላጌቶ፣ ሻምቡክ ፒካዲሊ ማታኣ ክሕደር ብሽም። እዚ ጥራይ ኣይኮነን ባይ ኣለዉ፣ ዋላ እቲኦም በዓልቲ መብሬሪ ገለ ዝበሃል ዋላ ኣብ ዓለም ዘለዉ። ማሰ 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 ማሰ። ዋላ እቲ ኣዘያይምኡ ማሰ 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 ማሰ፣ ዋላ እዚ ኣይፈልጦን እዩ ዲኻ? ዘዕለልክዮ ሰብ ኣሎ? ወላ ሓደ የለን። ወላ ሓደ ሰብ ዝፈልጥ የለን? የለን፣ ዝፈልጥ የለን። ወይ ዘዕለልክዮ ሰብ ኣሎ ዝነገርክዮ ብተሳሓት? ኔቨር። ዝገርም እዩ። ንኺድ እስከ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እንሆ ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። እዞም ዝረኣኹሞም ቪድዮ ብሰፊሑ ክንትንትኖም ኢና። ግን ከኣ ሓደ ለበዋ ኣቐዲምና ኣለና ማለት እዩ። ጽባሕ 2024 ቱር ደ ፍራንስ ዝበሃል ውድድር ንመበል 111 ግዜ ን ኤዲሽን ኦፍ ዘ ቱር ደ ፍራንስ ማለት እዩ። ታዲኡ ጀሚሩ ነይሩ ማለት እዩ። ኣብ ጣልያን 29 ሰነ ከም ዝጀመረ ብኣቶም እዩ ዝውድእ። ኒሰ ፍራንስ ጁላይ 21st ጁላይ ጽባሕ ማለት እዩ ክውዳእ እዩ። The race will not finish Paris for the first time since its inception owing to preparation for ማለት ፓራኦሎምፒክን ኦሎምፒክ ጌም ተዳሉ ስለ ዘላ ኣብ ፓሪስ ኣይውዳእን እዩ። ጽባሕ ዞሮ ዞሮ ንሕና ቢንያም ግርማይ ተዓዋታይ ግሪን ጀርሲ ወይ ከዓ ቀጠልያ ማልያ ክኸውን ይኽእል እዩ ዝብል ትጽቢታት ስለ ዘለና ኢና ክንድግፎ ዘለና ማለት እዩ። ጽባሕ ከምቲ ዝነገርኩኹም ማለት እዩ ኣብ ኒሰ ክውዳእ እዩ። ሙሉእ ፋይናል ስቴጅ ንከታተሎ ናይ ምባል እንታይ እዩ ዝበሃል እዩ ዘለኒ፣ ሓበሬታ እዩ ዘለኒ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ንቐጽል እስከ። ሓደሽቲ ኮይንኩም ሳብስክራይብ ምግባርኩም ኣይትረስዑ። ብራቮ ያ ጅርማይ ኢልዎ፣ ግርማይ ማለት እዩ። ያ ጅርማይ እስኪ። جرماي انطلق، جرماي انطلق يا جماعة. هذا البطل الأرتيري. ናይ ዓረብ ኮሜንታተር ደስ በሃሊ ነገር እዩ። ብዝኾነ ተዓወት እንዳስተማቐርና ማለት እዩ። ያ ጅርማይ ኢልዎ፣ ያ ጅርማይ ኣንካራ መሲ። بالفعل أخذ الآن جرعة. ኣብዚ ናይ ሎማዓንቲ ዘሎ ጉዳይ ቢንያም ምዕዋቱ ሓጎስና መግለጺ ምቁጻርን ከም ዝሰኣና ብውልቁ ሓደ ኢማ ካሜራ ዝተባህለ ሰብ ደስ ኢሉኒ ወይ ከዓ ብውልቀይ ልዕሊ ማንም ተሓጒሰ እየ፣ ብመቑደቱ እውን ልዕሊ ማንም ሓዚነ እየ ጉሄ ድማ። እዚ መዝሙር ናይ ኦርቶዶክስ ንቢንያም እዩ ወፂኡ ዘሎ፣ ኣይቅበሎን ኣይኣምነሉን። ብውልቃዊ ጻዕሪ ናብዚ በፂሑ ንስሙን ስም ሃገሩን ኣጸዊዑ። ቢንያም ንባዕሉ እውን "Thank you God for everything" ኢሉ እምበር ይግብኦ እዩ ትብሉ ሰባት ብኸመይ ምኽንያት ምዃኑ ኣረድኡኒ። ካብዚ ሓሊፍካ ግን ናይ ዩቲዩብ ገንዘብ ክትብል ስርዓት ሕጊ ቤተ ክርስቲያን ምጥሓስ ፍቑድ ኣይኮነን። ተጋግየ እንተኾይነ ከዓ ኣርሙኒ ይብል ኣሎ። ናታትኩም ርእይቶ እንታይ ይመስል? ኣብ ኮሜንት ቦታ ጸሓፉ። ብዙሓት ሰባት ግን ተዛሪቦም ኣለዉ። ጽድቂ ዘሪኡ ጽድቂ ዝዓጸደ ዘምረሉ መዋእል ህይወቱ ዓወት ዝሰወደ። ቅድሚ ሕጂ ኣብ ሊብያ ስለ ጎይታና ኢየሱስ ክርስቶስ ማዕተብና ኣይንበትኽን እምነትና ድማ ኣይንገድፍን ኢሎም ዝሓለፉ ሰማእታት ነይሮም። ነዚኣቶም ዝዘከሮም ሰብ ግን የለን። እንታይ ነይርዎ ግን ነዚኣቶም ተዓዊትኩም ኢኹም እሞ ተባሂሉ እንተዝዝመረሎም። ንዖም ነዞም ኩሎም ሓዲግና ንሓደ ብሳይክል ንዝሰዓረ ሰብ ግን ተዓዊትካ በል ኢልካ ብመዝሙር ምዝማር ማለት ውርደት ጥራይ። ሕጂ ብሃገር ብገለ ኣምሲልኩም ክትዛረቡ ትኽእሉ ኢኹም። እንታይ ኣለዎ እንተ ኢልካስ ኣቦሃትና እንታይ ኣለዎ ንዝብል ሞት ኣለዎ እዩ። እንታይ ኣለዎ ዝብል ወለድኻ ብዙሕ እንታይ ኣለዎ፣ እንታይ ኣለዎ፣ እንታይ ኣለዎ። ዝገርም እዩ። ንኺድ እስከ። ድማ ምስ ሰዓረ ከምዚ ገይሩ ቢንያም ከምዚ ክገብር ሪኢኹም ኣለኹም። ምልክት ኢዱ ማለት እዩ። ከምዚ ገይሩ ኢዱ ማለት እየ። ናይቲ ጋንታ፣ እታ ጋንታ ኣባል 666 ማለት እዩ። ብፍጹም ተኣምር ነቲ ሳይን እንተዘይገይሩ ከማን ክስጎግ ምዃኑ ፍለጡ ማለት እዩ። ነቲ ሳይን ንሱ እንተዘይገይሩ ካብታ ጋንታ ከም ዝስጎግ ፍለጡ። ስለዚ መጀመርያ ክኣቱ ከሎ እቲ ቫላታ ምስ ሰዓረ ኢዱ ውፅኡ ከምዚ ገይሩ ማለት እዩ። ኣየናይ ኤርትራዊ ከምዚ ገይሩ ከመስግን ርኢኹም ትፈልጡ? ሕጂ ሲ ኣብዚኣ ርግፀኛ ኮይንኩም ንስኹም ተዛሪብኩም። ኣይትፍረድ ከይፍረደካ እዩ፣ ግን ንስኹም እቲ ሓቂ ጥሒስኩም ኢኹም ተዛሪብኩም። ሓደ ሰብ መስቀሉ ኣብ ክሳዱ ኣሲሩ ብመስቀሉ እንዳማዕተበ በታ ዝኣምነላ ሃይማኖት ዓወቱ ገሊጹ ወይ ከዓ ዓወቱ ምግላጹ እዩ እቲ ዋና ነጥብ እምበር ከመይ ገይሩ ገሊጽዋ ትብል ኣገላልጻ ናይቲ ዓወት ንላዕሊ ነጢሩ ንታሕቲ ዘሊሉ ኢኹም ኢልኩም። ግን ንስኹም ታጌጋኹም ሲ እዩ ኢልኩም በቃ ደምዲምኩም 100 ካብ 100 ምዝራብኩም እያ ትመስለኒ። ሓቂ ድያ? ብኸመይ ፈሊጥኩም ንስኹም ንባዕልኹም ከ? ዲያቆን ተኾንካ ገለ ዝክር ወይ ጥምቀት ወይ ከምዚ ቅነ ናይ መርዓ ተረፍ መረፍ ገለ ከምኡ የለን። ዘወር ዘይትብልኻ። ቀዳማይ ነገር ከዓ ኣነ ከም ዝረኣየኒ ዘሎ ክትዛረብ ከለኻ ሲ ካሜራ ናባይ ገጹ ከሎስ በዚ ንግዳም ገጽካ ከምዚ ጋሻ ዲኻ ትቕበል ዘላ ወይስ ንግዳም ገጽካ ትርኢ? ሰለስተ ወፅኤ፣ ሰለስተ፣ ሰለስተ ትፈልጠን ዶ? ኣበይ ክትፈልጠን? ስዋ ወዲ ስዋ እንዳኣረኻ። ካብታ መኽፈልትኻን ሕምባሻኻን ኣይትውፃእ፣ ኣብኣ እንዶ ከፍል። ኣብኣ እንዶ ከብድኻ ዝመፃ ቁርሲ እውን እንዳቐርመድካ እንዶ ከፍል። እንታይ እተወካ ናብ ዘይትፈልጦ ዓዘቕቲ ትኣቱ? እግሪ ሓርማዝ ድዩ እግሪ ገመል ዝመስል ብሩኻት ኣዴታት ዝሰንከቶ ሕምባሻኻ ቆርሚድካ ሃዋርያ ገለመለ ኢልካ ቆዚምካ ብላዕ። እንታይ እተወካ ናብዚ ትኣቱ? ዘይትፈልጦ ዓድና ተተዓዊትካስ ከምዚ ኢኻ ትብል። ከምዚ ዝበሃል ተኾነ ኸ? ዜማ እንዲ ኤርትራዊ ዝብል ብጸጋም እንታይ ትፈልጥ? ኣየናይ ናይ ደርጊ ጭርሖ፣ ኣየናይ ናይ ህዝባዊ ግንባር ጭርሖ፣ ክልቲኡ ሓፍ ዝበሃል በየናይ እዩ ግን? ኣፍልጦ ዘይብልካ ኣብኡ? ሓበሻኻ ጎሚድካ ደቅስ። በዓላት ይብዝሓለይ ኢልካ ጸሊ። ገዛ ገዛ እናዘርካ እናዘመርካ ክትበልዕ። እንታይ ኣፍልጥካ ናይ ስፖርት ዶ፣ ናይ ሳይንስ ዶ፣ ናይ ገለ ዶ? እንታይ ገደሸካ? ወባህላ ኣለልካ ሰኢልኩም ክንገለ ዝኾን ቃላይ። ሓቂ እዩ ኣብዚኣ። ኣነ ሓደ ሓደ ግዜ ከምዚ ሓድሽ ተርእዮ ምሲልኩም ቪድዮ ገለ ክስራሕ እንተሎ ወይ ከዓ ቪድዮ ክትዛረቡ ከለኹም ትዛረቡ ሰባት ኣለኹም። 666 ናይቲ ኣራዊት ቁፅሪ እዩ። ብምዕራፍ 13 ቁፅሪ 18 ራእይ ዮሃንስ ዘሎ ሲ ናይቲ ኣራዊት ቁፅሪ ተባሂሉ ካብ ዝተቐመጠ ቁፅሪ እዩ። መግለፂ ናታቶም ገይሮም ዝወሰድሉ ምኽንያት ንስኻ ሕጂ እቲ ዋና ናይቲ ንባብ ተይኮነሲ እቲ ትርጓመ እንታይ ምዃኑ ምፍላጥ እዩ። ንሕና ኢሉሚናቲ ዝበሃል ዝኾነ ሰብ ወይ ከዓ ኣብረቕራቂ ዝበሃል ሓደ ውክልና ኣነ ከምዚ እየ ዝበሃል ኢሉ ስለ ዝሃበካ እሞ እቲ ቁፅሪ ንሱ ባዕሉ ወሲዱ ስለ ዝተጠቐመሉ ስኢልካ እንዳምፃእካ ምልጣፍን ሓዱሽ ነገር መሲልካ ብዛዕባ እዚ ጉዳይ እዚ ንክትዛረብ ምፍታን ካብኡ ከዓ ኣቴንሽን ንክትረክብ ምድላይ ኣዝዩ እቲ ዝኸበደ ነገር እዩ ኢለ እየ ዝግምት። ሶ ስሕተት እዩ ዘሎ። በቲ ስሕተታዊ መንገዲ ከዓ ክንቅፅሎ የብልናን። ክንእረመሉ ዝግበአና ነገር ክንእረመሉ እዩ ዘለና። ተጋጊኹም በቀሺ ትብለኩም እንተለኹ ስምዑኒ በዚኣ። እስኪ ንቐፅል። ታሪኽ ሰሪሑ እሞ ከዓ ተደጋጋማይ ንመበል ሳልሳይ ግዜ ኣብ ቱር ዲ ፍራንስ ሳልሳይ ግዜ ቀዳማይ፣ ቀዳማይ፣ ቀዳማይ ብምውፅኡ ንዕኡ ከመላኽት ኣእዳዉ ሰለስተ ከምዚኣ ስለ ዝገበረ፣ ከምቲ በዓል ኤፍሬምን ንዕኡ መሰልቶምን ብዙሕ ግዜ ዝደጋግምዎ ከዓ እቲ 666 ዝብል ኣብ ምልክት፣ ኣብ ጽሑፍ፣ ኣብ ገለ ስለ ዝመስሎም መንፈስ ምዃኑ፣ ኣሰራርሓ ምዃኑ፣ ሲስተም ምዃኑ ስለ ዘየስተውዕልዎ ነዘን ሰለስተ ኣጻብዕቱ ብ666 ምልክት ብምባል፣ ቢንያም ሓውና ናይ ከምኡ ኣባል እዩ ክብል ከሎ ኢና ንሰምዖ። እቶም ትሰምዕዎ ዘለኹም ኣእምሮኹም ኣንቅሕዎ፣ ኣእምሮኹም ክፈትዎ በጃኻትኩም። በቲ ዝገበሮ ንኤርትራ ኣሕሲርዋ፣ ንሃይማኖት ድማ ኣንቂፍዎ እዩ እምበር ካልእ ኣይኮነን። 166 ሰብኣይ ሳይኮኖትን ዝዛረብ ዘላ ኣብ ውሽጣ ሰልጠነ ኣሎ። ሰልጠነ ውፅእ ኣብለካ ኣለኹ ካብዚ ውሽጢ እዛ ሰብኣይ ብሽም ሞካምቦ ላጌቶ፣ ሻምቡክ ፒካዲሊ ማታ ክሕደር ብሽም ካፒቶ ዳንተ ኢምፔሮ ሰልጠነ ግርማይ ውፃእ ካብዛ ሰብኣይ ወጊዘካ ኣለኹ። ሰልጠነ ግርማይ ውፃእ ተመለስ ናብ ቦታኻ እዛ ሰብኣይ። ኣበይ ኢኻ ከተምፅኦ ትሓስብ? ፈሽኮልኮል ባቃ ናይ ፈሽኮላት ኣምፂኻ ነዚኣ ሒዝካ ብዙሕ ኣይገርመንን እዩ። ምግራመይ ስለ ድወዳእኩ ብዙሕ ኣይገርመንን፣ ግን፣ እዛ ሰብኣይ ሕጂ ገሊኦም ኣባት ነብስና ኢሎም ሒዞም ኣለዉ። ለድገበሩ ሓጢኣት መፂኦም ነግርዋ ማለት እዩ። ኣቋርፆ ከምዚ ሓደ ዩቲዩበር ደይ ሕጉስካ ሳብስክራይብካ ትስሕብ ኣባት ነብስኻ ስሓብ። ምኽንያቱ እዛ ሰብኣይ እቲ ምስ ነገርካያ ከምዚ እንደ ገይረ ንሰበይተይ ከይትነግራ እምበር ከምዚ እንደ ዘሜ ገለ ተይልካ ከተጀብሰካ እያ ሓደ መዓልቲ። ከተጀብሰካ እያ፣ እነግረካ ኣለኹ። ሕጂ ካብ ሕጂ ጀሚርካ ሳብስክራይብካ ስሓብ ተደይኮነ እዛ ሰብኣይ፣ ናይ ኮፍን ቲን ክትገብረካ እያ፣ ቁርሲ እውን ክትገብረካ እያ። ደፍርኻ ክደፍር። ብቢኒ ትመፀና፣ ብዓይኒ ኤርትራ ክትመፀ። ሕጂ ኣይኮነን ዳ ውሽጢ ሃገር እዚኣ ኣብ ደገ። እሺ። ኣነ ኣብቲ ውሽጢ ሃገር ንምንታይ እዮም ከምዚ ማለት በሉ ተባሂሎም ክበሃሉ እውን ዝኽእሉ እንዲዮም። እዚ ጥራይ ኣይኮነን፣ ባይ ዘ ወይ ኣለዉ፣ ዋላ እቲኦም በዓል መብሬሪ ገለ ዝበሃል፣ ዋላ በዓል እዚ እንህለኩም ሕጂ እንታይ መልእኽቲ? ማሰ፣ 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 ማሰ። ማሰ፣ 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 ማሰ። ሰዶ፣ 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 ሰዶ እዩ ዝበሃል። ሕጂ ዋላ እቲ ኣዘያይሙ ማሰ፣ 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 ማሰ። ዋላ እዚ ኣይፈልጦን እዩ ዲኻ። ኣብ ገድሊ ስለ ዝነበረ፣ ዋላ እቲ ማሰ ኣበሃህላ እውን እቲ ናይ ኣቦታትና ግቡእ ገይሩ ይሓዞ። ተጋዳላይ ስለ ዝኾነ እዩ መስለኒ። ማሰ፣ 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 ማሰ። ከምዚ ዶ ነበርካ? ሕጂ ማሰ፣ ማሰ። እቲ ማሰ ባህላ ሕጂ እዚ ዝገርም እዩ። ንኺድ እስከ። ኣነ ርኢኻዮ ዶ ከመይ ገይሩ ቀዲሙ? ኣነስ እምበር ኣይርኢኽዎን ኣብዚ ቲክቶክ። እንታይ ገይሩ መስለካ? እቲ ወዲ፣ እቲ ባህላዊ፣ ኣይፈልጥ፣ ሓቂ ሓይሽ። ባህላዊ ትንተና ስፖርት ብዘርኦም ወዲ ሓምቢር ዝካየድ ዘሎ ባህላዊ ስፖርት ትንተና ከመይ እዩ? ከመይ ገይሩ እዩ ስዒርዋ ዝብል እዩ። ዘርኦም ጎይታ ሰሓቕ እስከ ቀጽል። እሱ እቲ ሓምላይ ገይሩ ዘሎ ክዳን እቲ ቆልዓ። በይኑ ድዩ እቲ ክዳኑ ሕጂ? እወ በይኑ እዩ፣ ግን ኣይተላልዮን ኢኻ። ብኸመይ እዮም ዘላልይዎ እዞም ደቅታውቲ? እወ። እንታይ ገይሩ ኢሎም፣ ካብቲ ጥቓ ክውዳእ ምስ ቀረበ፣ ድሕሪት ነይሩ ኢሎሞ። ድሕሪት፣ ንዕቕዎ እኳ እዩ፣ ደሓን ሕለፎ። ክንደይ ነይሩ መስልካ፣ ወዲ ሓምቢር? ኣበይ ከይበጽሑ ኢሉ ኢሎም እኳ መዓት መስርዕ ሓሊፎሞ ከለዉ፣ ተኾይጡ፣ እሱ ኩይጥ ኢሉ ብታ ሳይክሉ እኸይድ። ብፍላይ ናይ ሎማዓንቲ ፍልይቲ እያ፣ ናይ ሎማዓንቲ ፍልይቲ እያ። ንእሽተይ። እሺ። ትርፍ ምስ በለቶ ንእሽተይ። እወ። ሓደ ወዲ ጋንቱ ገጅፍ ጉልበት ዘለዎ፣ እቲ መን ኢኻ ትብሎ፣ እዚ ፈላፕሴን እዩ ዝበሃል መሰለኒ። መን ይብሉ? ገለ ፈላፕሴን እዩ ዝበሃል። እሱ ፍላፕሴን እያ፣ ኣኸየ። ተመችኻኒ ኣለኻ ዘረባ። እስከ ቀጽል፣ ፍሊፕሰን። እቲ ድሕንኩል፣ እቲ ድጎጮ ነቲ ቆልዓ። እቲ ድደፍኦ ዝቐነየ። በቃ፣ እሱ ሕጂ ክብገስ ምስ ረኣየ፣ እቲ ወዲ ጋንትኡ ኸዓ ክንዲ ኸላኢ ዝኸውን መዓት ገበታን ገዳዓ እዩ። ብጎያ ተወንጭፉ ንዓርክበኒ፣ ካብዛ እግረይ ከይተርፍ ኢልዎ ነቢንያም። እወ። ሽዑ ቢንያም ሓንበብ ትበልካ፣ ሓንበብ ተበልካ፣ ሽዑ እቲ ወዲ እንታይ ኮይኑ፣ ኣብታ ናይታ መወዳእታ እንታይ ገይሩ፣ እቲ ወዲ ጋንትኡ ኣላግስ ቢሉ፣ ተዓንጊሉ ናብዚ ሓደ ገጹ። ቢንያም ሽዑ ከብ ተወንጨፍ ኢሉ። ተወንጨፍ። ኣብኣ ከሎ ሽዑ እቲ ፈላፕሴን ዝበሃል ኣማዕዲሉ ኢሎም እኮ። ክንደይ ወፂኡ በልዎ። ሻውዓይ ድዩ ዋላ ገለ ወፂኡ ኢሎም እሱ። ወዲ ሃመይ እዚ ፈላፕሴን ትብሎ ዘለኻ፣ እንታይ ጽልኢ ኣለዎ ምሳና? እንታይ ገይርዎ እዩ ነዚ ቢንያም 10 ሳዕ፣ እንታይ ኮይኑ፣ እንታይ ክረክብ እዩ? ዋ፣ ክስታይ ኮይኑ፣ ዳንጋ ናይ ቢንያም እንታይ ኮይኖም እቶም ኣሰልጠንቲ ኢሎምካ? ካብዚ ክትሓምቕ ይብልዎ። ካብዚ መዓት ገንዘብ እንዳበላዕካ ካብዚ ክትሓምቕ ይብልዎ ዶ? እሞ ኣይሰብን እዩ። ሰብ ብዝኾነ ስሒቐ ኣለኹ። ናይ ሎማዓንቲ ትንተና ናይ ባህላዊ ትንተና ስፖርት ብጣዕሚ ኣዝያ ብትገርም መልክዑ እያ ተኻይዳ። ጽባሕ ከኣ ውድድር ኣሎ። ውድድር ኣሎ። ኣብቲ ናይ ጽባሕ ዘሎ ውድድራት እቶም ኢንተርሚድየት ዝበሃሉ ኣብ ማእኸል ዝርከቡ ኣናእሽትሉ ዓወታት ዝበሃሉ ኣናእሽተይ ዓወታት ከኣ ተደሚሮም ናብቲ ዓብዪ ዓወት ናይቲ ግሪን ጀርሲ እዮም ዝጽንበሩ። ስለዚ ኩሉ ሰብ ከኣ ክድግፍ እዩ። ከምቲ ልሙድ ከኣ ሆ በላኒ ሆ ክብል እዩ ማለት እዩ። ኣብ ናይ ጽባሕ የራኽበና ድሕሪ ዓወት ማለት እዩ። ኩሉ ተሓጒሱ ግሪን ጀርሲ ከም ዝወስድ ርግጸኛ ኮይኑ እዩ ዘሎ ተሰብሞ ናብኡ የኺደና። ኣንቱም 600፣ 700 ግዛዕ፣ 797 ገለ ገለ ትብሉ ዘለኹም ወይ 666 ትብሉ ከኣ፣ ማለት ሰሚዕኹም ኣውግዑ፣ ካብ ምስማዕ ወጻኢ ትዛረብዎ ዘለኹም ዓይነት ዘረባ ኢፌክት ኣለዎ። ሓደ ኣብቲ ናታትኩም ስብእና፣ ካልኣይ ከኣ ኣብቲ ናይቲ ባዕሉ እቲ ከምዚ ሓምዚ ዓይነት ዘረባታት ንባዕሉ ንስኢሉ ግምታዊ ዘረባታት ስለ ዝኾነ ማለት እዩ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ስለ ዝተኸታተልኩም ኣዝየ ዘመስግን። ዳሕና ክትቅንዩ እየ ዝምነየልኩም። ቻው፣ ዳሕና ቀንዩ ታም።